በጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ነብሱ ዝመልኽን ኣእምሮኡ ዝቆጻጸርን ሓያል ሰብ ንኽትከውን ክትክተሎም ዘለካ ስርዓታት። ሓያል ኣእምሮ እንተዘይብልካ፣ ዝኾነ ቁም ነገር ዘለዎ ስራሕ ክትሰርሕ ኣዝዩ ኣሸጋሪ እዩ። ብርትዐ ኣእምሮ ድማ ነብስኻ ክትገትእን ክትቆጻጸርን ካብ ምኽኣል እዩ ዝምዕብል። ነብስኻ ትመልኽን ትቆጻጸርን ዓይነት ሰብ ንኽትከውን ድማ ናትካ ዊል ፓወር፣ ማለት ሓይሊ ፍቓድ ምዕባይ ኣገዳሲ እዩ። ሓይሊ ፍቓድ ምህላው ማለት ኩሉ ትገብሮ ነገር ክትገብሮ ስለ ዝደለኻን ዝወሰንካን ደኣ እምበር፣ ስምዒታትካን ልምድታትካን ክትገብሮ ስለ ዘገደዱኻ ትገብሮ ዓይነት ሰብ ዘይምዃን። ዝኾነ ኣብ ከባቢኻ ዘሎ ነገራት ብዘይ ድሌትካ ግዜኻን ኣቓልቦኻን ከባኽን ዘይምፍቃድ ማለት እዩ። ነዚ ሓይሊ እዚ ትሃንጸሉ መንገዲ ኣብ ኢድካ እዩ ዘሎ። ምኽንያቱ ዊል ፓወር ብመዓልታዊ ልምምድን ንድኹም ጎንታት ክትስዕር ብምኽኣልን ትሃንጾ ደኣ እምበር፣ ተማሂርካ ወይ ኮርሳት ወሲድካ ተጥርዮ ነገር ኣይኮነን። ስለ ዝኾነ፣ ኣብ ህይወትካ መዓልታዊ ነዞም ናትካ ዊል ፓወር ንኽዓቢ ዝሕግዙ ሸውዓተ ስርዓታት ተኸተል። ሓደ፣ ንጎዳኢ ልምድታትካ ወይ ባህርያትካ ስበሮም። እዚ ቀሊል ዕዮ ኣይኮነን። ብዙሕ ጻዕርን ከይተሓለልካ ደጋጊምካ ምፍታንን ይሓትት። ግዙእ ናይ ሕማቕ ልምድታትካ ኮይንካ እናነበርካ፣ ብርትዐ ኣእምሮ ከተማዕብል ዝከኣል ስለ ዘይኮነ ግና፣ እታ ቀዳመይቲ ክትሓልፋ ዘለካ መስርሕ እዚኣ እያ። በቲ ንግዚኡ ዝህበካ ሓጎስ ተሳሒብካ፣ ኣብ ክንዲ ነብስኻ ምግታእ፣ ንስምዒታትካን ልምድታትካን ክትእዘዝ ኣብ እትመርጸሉ ነፍሲ ወከፍ ህሞት፣ ነብስኻን ኣእምሮኻን ናይ ምቁጽጻር ብቕዓትካን እናተዳኸመ ክኸይድ ተፍቅድ ከም ዘለኻ ኣስተውዕል። ክልተ፣ ሃነጽቲ ልምድታት ወይ ባህርያት ኣማዕብል። እዛ ቀዳመይትን ካልኣይትን መስርሓት ተተሓሒዘን ዝኸዳ እየን። ነዚ ንኽትገብር ከተባብዓካ ዝኽእል ክትበጽሖ ትደሊ ንጹር ዕላማ ምስ ዝህልወካ እዩ። ንጹር ዕላማ እንተለካ፣ ነቶም ናብኡ ከብጽሑኻ ዝኽእሉ ልምድታት ከተለልዮምን ክትሃንጾምን ዝቐለለ ይኸውን። ሰለስተ፣ ሙሉእ ኣተኩሮኻ ኣብቲ ትሰርሖ ዘለኻ ነገር ግበሮ። ኣተኩሮኡ ብቐሊል ናብዝን ናብትን ዝስረቕ ሰብ ዝኾነ ውጽኢታዊ ስራሕ ክሰርሕ ኣይክእልን እዩ። ስራሕካ ንእሽተይ ድዩ ዓቢ፣ ኣገዳሲ ድዩ ኣይኮነን ብዘየገድስ፣ ሙሉእ ኣተኩሮኻ ሃቦ። ኣብ ናእሽቱ ነገራት ኣተኩሮ ምግባር ተዘይለሚድካ፣ ኣብ ዓቢ ነገር ኣተኲርካ ክትሰርሕ ኣይትኽእልን ኢኻ። ኣርባዕተ፣ እቲ ሕጂ ክግበር ዘለዎ ነገር ሕጂ ግበሮ። ይጽንሓለይ ምባል ሓደ ካብቲ ክትገብሮ ዝግብኣካ ንኸይትገብር ጋሪዱ ዝሕዘካ ፈታኒ ሓይሊ እዩ። እቲ ሕጂ ክትገብሮ ዘለካ ነገር ንጽባሕ፣ ንደሓር፣ ወላ እውን ንቑሩብ ደቓይቕ ኣይተደናጉዮ። ሓሙሽተ፣ ንነብስኻ ክትክተሎ ዘለዋ ሕግታት ምውጻእላ፣ ብኡ ተገዚእካ ድማ ንበር። ክገብሮ'የ ዝበሎ ነገር ክገብር ብመትከል ተመሪሑ ዝኸይድ ሰብ ኩሉ ግዜ ሓያል እዩ። ከምዚ ዓይነት ሰብ ክትኮነሉ ትኽእል መንገዲ ድማ ኣብ መዓልታዊ ህይወትካ እዩ ዘሎ። እንታይ ክትበልዕ ኣለካ፣ እንታይከ ክትበልዕ የብልካን፣ መዓስ ክትድቅስ፣ መዓስከ ክትስእ ኢኻ፣ ኣብ ትርፊ ግዜኻ እንታይ ክትገብር ኣለካ፣ እንታይከ ክትገብር የብልካን ወስን። ነቲ ውሳኔኻ ድማ ኣኽብሮ። ብዘይ ዝኾነ ሕግን ስርዓትን ግዙእ ናይ ስምዒታትካን ድርኺታትካን ኴንካ ትነብር እንተኾይንካ ግን፣ ካብ እንስሳ ዝፈሊ የብልካን። ሽዱሽተ፣ መልሓስካ ተቖጻጸር። ሓያላት፣ ነብሶም ዝመልኩ ሰባት ኣፎም ዝሃቦም ስቕ ኢሎም ኣይዛረቡን እዮም። ሓሪቕካ ተቖጢዕካ ትዛረብ እሞ፣ ደሓር ጸኒሑ ዝጣዕሰካ ዘረባ ካብ ምዝራብ ተቖጠብ። ከምኡውን ንመልሓስካ ጎዳእን መረርትን ቃላት ካብ ምዝራብ ግትኣያ። ነዘን ሽዱሽተ ነጥብታት መዓልታዊ ከተተግብረን እንተጽዒርካ፣ ናብዛ ሻውዐይቲ ከምርሓኻ እየን። ሸውዓተ፣ ኣእምሮኻ ተቖጻጸር። ኣእምሮኻ ክትቆጻጸርን ነብስኻ ክትመልኽን ምኽኣል፣ ኣብ ህይወት እቲ ዝዓበየ ክትገብሮ ዘለካ ነገር እዩ። ነዘን ነጥብታት እዚኣተን ከይተሓለልካ ክትነብረን እንተፈቲንካ ድማ፣ ነብሱ ዝመልኽን ንዝኾነ ጸገማትን ዝስዕር ዘይጽገምን ሓያል ሰብ ምዃንካ ዘይተርፍ እዩ። ካብ መጽሓፍ ዘ ማስተሪ ኦፍ ዴስቲኒ ብጄምስ ኣለን። ትርጉም ዮርዳኖስ ኣብርሃም። ሬድዮ ኤረና፣ ናጻ ድምጺ ኤርትራውያን። ኣመስግን። ሓደ ሃብታም ኣቦ ምስ ጄፍ ዝስሙ ወዱ ብምዃን ናብ ሓደ ክቡር ሱፐርማርኬት ብምኻድ ዝደልይዎ ዘበለ የገዛዝኡ ነበሩ። ዝደልይዎ ገዛዚኦም ናብ መኪና ክምለሱ ከለዉ ግን፣ ሓደ ቆልዓ ናብኦም ቀሪቡ፣ ከብድኻ ብዝበልዕ ቃና፣ "ጎይታይ፣ ዝኽደኖ ክዳን የብለይን፣ በጃኹም ሓግዙኒ።" ንብዓት ጀረብረብ እናበለ ተዛረበ። እቲ ሃብታም ኣቦ ካብ ጽፍሪ እግሩ ክሳብ ጸጉሩ ኣትኲሩ ጠመቶ። ርህራሀ እውን ተሰምዖ። ክዳውንቱ ዝረስሐን ዝተቐደደን ነይሩ። "ክንደይ ዕድሜኻ?" እቲ ሃብታም ኣቦ ሓተተ። "ጎይታይ፣ 10 እዩ ዕድመይ።" እቲ ቆልዓ መለሰ። "ጽቡቕ፣ ወደይ እውን 10 እዩ ዕድሚኡ። ስለዚ፣ እዚ ሓድሽ ክዳውንቱ ዓቐንካ ክኸውን ግምት ኣለኒ።" እቲ ሃብታም ኣቦ ተዛረበ። "ጄፍ፣ ገለ ካብቲ ዝዓደግናዮ ክዳን እንተሃብናዮ፣ ለጋስ ዝኾንካ ዶ ይመስለካን? ጽባሕ መጺና ካልእ ክንገዝእ።" እቲ ሃብታም ኣቦ ንወዱ ሓተተ። "ጸገም የለን።" ጄፍ ርእሱ እናሓኸኸ መለሰ። ቀጺሉ እቲ ሃብታም ሰብኣይ ነቲ ዝገዝእሉ ጎማታት ብምኽፋት፣ ክዳውንቲ ብምውጻእ፣ ነቲ ቆልዓ ኣብ የእዳዉ ኣትሓዞ። እቲ ቆልዓ ተሓጒሱ ገጹ በርሀ። እቲ ሃብታም ሰብኣይ ኣስዒቡ፣ "ኣበይ ከም ትነብር ዶ ክትነግረኒ?" ሓተተ። "ኣብ ትሕቲ እዚ ጎደና ዘሎ ቢንቶ።" ኣመልካቲቶ ኢዱ ኣውጺኡ ብምምልካት መለሰ። "ብጣዕሚ የመስግነኩም። ደጋጊመ የመስግነኩም።" ደጋጊሙ ድማ ኣመስገኖም። ክሳብ ኣብ መኪና ዝድይቡ እውን ተዓዘቦም። ድሕሪ ኣስታት ሰለስተ ወርሒ፣ እቲ ሃብታም ኣቦ ናብቲ ጎደና ተመሊሱ፣ ናብ ትሕቲ ቢንቶ ብምጥማት ነቲ ቆልዓ ክደልዮ ጀመረ። ረኸቦ እውን። ድሕሪ ምርኻቦም ናብ መኪና ወሲዱ፣ ኣብ ባኮታት ዝተመልአ ክዳውንቲ፣ ጫማታት፣ ቦርሳ፣ ከምኡውን ባምቡላታት ኣውጺኡ ሃቦ። "እዚ ኩሉ ናይ ወደይ እዩ። ሕጂ ግን ንዓኻ ይህበካ ኣለኹ።" እቲ ሃብታም ኣቦ ተዛረበ። እቲ ቆልዓ ኣዝዩ ተገረመ። ምንባዕ እውን ኣየቋረጸን። "ንወድኻኸ እዚ ኣየድልዮን ድዩ?" ደጋጊሙ ሓተተ። "ኣየድልዮን እዩ። ምኽንያቱ ወደይ ኣብ ገነት እዩ ዘሎ። ቅድሚ ክልተ ሰሙን ወደይ ብሕማም ካንሰር ሞይቱ። ወደይ ሕማም ካንሰር ጸይሩ ኣስታት 3 ዓመት ብስቅያት እዩ ሓሊፍዎ። ንሕና ስድራ ቤቱ ከም ዝመውት ንፈልጥ ኔርና ኢና። ዝሞተሉ መዓልታት እናቐረበ ክመጽእ ከሎ፣ ኩልና ተጎዲእና ኣሕሊፍናዮ። ሰብ ዝሞተሉ መዓልቲ ክትፈልጥ ዘሎ ስቅያት ኣዝዩ ኣሰቃቒ እዩ። ወደይ ቅድሚ ምሟቱ እዩ ኣብታ ዝሞተላ ዓራት ኮይኑ፣ 'ባባ፣ እዚ ዘለኒ ነገራት ድሕሪ ሞተይ ኩሉ ነቲ ክንገዝእ ከለና ቀዳድ ክዳን ገይሩ ኣብ ትሕቲ ቢንቶ ዝድቅስ ዝነበረ ቆልዓ ሃቦ ኢኻ' ኢሉኒ ነይሩ።" እቲ ሃብታም ኣቦ ንብዓት ስዒርዎ ሃንደበት ኣጽቀጠ። ሞራል፣ ድኻ ክትከውን ትኽእል ኢኻ። ህይወት ስለ ዘለካ ግን ብዙሕ በረኸት ኣለካ። ስእነት ገንዘብ ክህልወካ ይኽእል ይኸውን። ምሉእ ጥዕና ስለ ዘለካ ግን ካልእ ትረፍ፣ ትሞተሉ ዕለት ስለ ዘይትፈልጥ ብተስፋ ክትነብር ትኽእል ኢኻ። ገንዘብ ዝደለኻዮ ዝገዝእ እንተ ዝኸውን፣ ንኹሎም ዝሞቱ ስድራ ቤትና፣ የዕሩኽትና፣ መሓዙትና እሞ ይትረፍ፣ ንማንም ጓና እውን 100 ትንፋስ ምገዛእና። ገለ እዋናት ንነብስና ምስ ካልእ ነወዳድራ ኢና። ህይወት ግን ምሉእነት ሒዛ ኣይትመጽእን እያ። ንስኻ ኢኻ ብተመስገን ምሉእነትን በረኸትን ትፈጥረላ። ኣንታ ውሉድ ኣምላኽ፣ ኣመስግን። ብኬብሮን ዘርእዝጊ ካብ ቋንቋ እንግሊዝኛ ዝተተርጎመ። ሬድዮ ኤረና፣ ናጻ ድምጺ ኤርትራውያን። ካብ ኣስመራ ዕዳጋ ሓሙስ ናብ ባጽዕ ኣብ ዝኸደሉ ዝነበርኩ እዋን እዩ ዝነበረ። ጉዕዞይ ንምቕጻል ከኣ ናብታ ተቐሪባ ዝነበረት ኣውቶቡስ ተሰቐልኩ። ሓንቲ ጽብቕቲ ቀያሕ መንእሰይ መጺኣ፣ "ምሳኺ ዶ ኮፍ ክብል?" በለትኒ። ኣነ ድማ ምሳይ ኮፍ ዝብል ሰብ ስለ ዘይነበረ፣ "ይከኣል እዩ" በልክዋ። ጉዕዞ ካብ ኣስመራ ናብ ባጽዕ ሄይ ኢልና ፈለምናዮ። እታ ጓል ሕጂ ክዝክራ እንከለኹ፣ ፍሕሽው ገጽ እትውንን ሕውስቲ ኮይና፣ ከምዛ ንብዙሕ ግዜ ትፈልጠኒ ክትመስል ዕላል ከፈተትለይ። ኣብ ቃላታ ድማ ለውሃት፣ ቅንዕና፣ ግርህነት ይንበቡ ነበሩ። ርእይቶኣ፣ ሓሳባታ ክትገልጽ እንከላ ኣዝያ መሲጣትኒ። ጽን ኢለ ንኽሰምዓ ድማ ዓቢ ድፍኢት ኮነኒ። እቲ ጠላዕ መንገዲ ድማ ብዛዕባ ህይወታ፣ ማሕበራዊ ናብራኣ፣ ብሓፈሻ ብዛዕባ ኩሉ ነገራት ወጃዕ እናበልና መንገድና ቀጸልና። ድሒራ ድማ፣ "ኣስመራ እየ ዝቕመጥ፣ ግን ዝኾነ ጸገም ኣጋጢምኒ ስለ ዝተጨነቕኩ እየ ናብ ባጽዕ እትርከብ ዘመደይ ዝኸይድ ዘለኹ። ኣብኡ እንተኸይደ ኸኣ ካልእ ሰብ ኮይነ እየ ዝመጽእ" ክትብል ድማ ነቲ ድሕሪ ፍሽኽታ ተኸዊሉ ዝነበረ ስምዒታት ገለጸትለይ። ኣነ ደኣ እምበር ንሳስ ኣብ ገጻ ሕጂ እውን ተስፋን ፍሽኽታን ጥራይ እዩ ዝንበብ ነይሩ። ኣብ ጋሕቴላይ ክነዕርፍ ስለ ዝነበረና ድማ ክንምሳሕ ወረድና። ብሓንሳብ ኮፍ ኢልና ዝኣዘዝናዮ እናተጸበና፣ ሓደ ርስሕ ዝበለ ክዳን ዝገበረ ሰብኣይ ኣብ ጥቓና ኮይኑ፣ ካብ ነጸልኡ ቆጺርዎ ዝመጸ ቅጫ ኣውጺኡ እናበልዐ፣ "እዚ ኣነ ሒዘዮ ዘለኹ መግቢ እቲ ጥዕና ዘለዎ እዩ። ክህበኩም ዶ?" ኢሉ ይዛረብ እኳ እንተነበረ፣ እንተኾነ ግን ኣብቲ ገዛ ዝግደሰሉ ሰብ ኣይነበረን። ገለ በቲ ክዳውንቱ ተጸይኑ፣ ገለ ድማ በቲ ዝገብሮ ዝነበረ ሓፊሩ ካብ ምጥማት ሓሊፉ ዝምልሰሉ ሰብ ኣይነበረን። እዛ ምሳይ ዝመጸት መንእሰይ ክትጥምቶ ድሕሪ ምጽናሓ፣ ካብቲ ዝነበሮ ጠረጴዛ ናባና ክመጽእ ሓበረቶ እሞ፣ ምሳና ድማ ኮፍ በለ። ዝሰምዖ ዝሰኣነ ሰብኣይ፣ ንሳ ግና እዝና ጸልያ ክትሰምዖን ከተዕልሎን ጀመረት። ካብቲ ኩሉ ሰብ ፈንፊኑ ዝገደፎ ቅጭኡ እውን ተቋደሰት። ኣነ ድማ ብጣዕሚ ተገረምኩ። ሰብኣውነታን ተገዳስነታን ድማ ደስ በለኒ። ተመጊብና ምስ ወዳእና፣ "ዓይኒ ምድሪ በጺሐ ክመጽእ እየ" ኢላትኒ ከደት። ንብገሰሉ ሰዓት ስለ ዝኣኸለ ድማ፣ ጉዕዞና ንምቕጻል ተሰቐልና። ምስ ተመለሰት ገጻ ጽቡቕ ስለ ዘይነበረ፣ "ደሓን ዲኺ?" ክብል ተወከስክዋ። ንሳ ድማ፣ "ደሓን እየ፣ ቁሩብ ተምላስ ገይሩለይ" በለትኒ። "እሞ ናይቲ ቅጫ ዶ ኸውን?" በልክዋ። "ምስዚ መንገዲ ናቱ እዩ ዝኸውን እምበር ካልእ ዘይበላዕኩ፣ ዘይኮካ ጥራይ እየ ሰትየ። ግን ዘሻቕል ኣይኮነን፣ ገዲፍኒ እዩ" በለትኒ። "ንምንታይ ነቲ ቅጫ እናጸላእክዮ እንከለኺ በሊዕክዮ?" በልክዋ። ንሳ ድማ፣ "ሰብ ክንሱ፣ ሰብ ምስማዕን ምግዳስን ኣብይዎ ክሪኦ ክብደይ ኣይገበረለይን። ደሓር ከኣ ክዳኑ እምበር ሓሳባቱን ርእይትኡንሲ ካብ ክዳኑ ዝጸሪ ኮይኑ እየ ረኺበዮ። ስለዚ እዚ ሕጂ ኣጋጢምኒ ዘሎ ክንድቲ ንዕኡ ብምስምዐይ ሩፍታ ፈጢሩለይ ዘሎ ኣይከውንን እዩ" በለትኒ። ኣብቲ ሰብኣይ ዘለዋ ኣድናቖት እናዕለለትና ኸኣ ባጽዕ ኣተና። ኣነ ድማ ኣብ ልዕሊኣ ዘለኒ ኣድናቖት ገሊጸ ተፋነኽዋ። ኣጋጣሚ ኮይኑ ግን ብድሕሪኡ ኣይተራኸብናን። መን ፈልጥ ሓደ መዓልቲ እረኽባ ኸውን። ሓደ ሓደ ግዜ ነብስኻ ኣብ ቦታ ናይቲ ዝሕጎስን ዝቑንዘን ዘሎ ሰብ ኮይንካ ክትሪኣ ከለኻ ደስታ ፈጥረልካ እዩ። እዛ ጓል ድማ ሓሚማ ክንሳ ግን ከኣ በቲ ዝገበረቶ ኣይተጣዕሰትን። ምኽንያቱ ሕልናኣ ዝኣዘዛ ስለ ዝገበረት። ጸሓፊት ሰምሃር ተኽለማርያም። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዑሙ። ጥጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጥጥዕሙ ምስ ሬድዮ ኤረና።